بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። እንሆ እምበኣር እዚ ጉዳይ ናይ ተውሒድ ንነዊሕ ግዜ ንሪኦ ዘለና፣ كتاب التوحيد الذي هو حق الله على العبيد ዝብል፣ እቲ ንላኢላሃ ኢለላህ ፈድል ናታ ብልጫኣ እንታይ ምዃኑ፣ ከምኡ እውን ላኢላሃ ኢለላህ ብሓቂ ድሓዝዋ እውን ንጀና ብደይ ሕሳብ ብደይ ዓዛብ ድኣትዉ ከም ደለዉን፣ ከምኡ ድማ ናብ ላኢላሃ ኢለላህ ዳዕዋ ክንገብር ከም ዘለናን፣ ማዕና ነዛ ናይ ላኢላሃ ኢለላህ ትብል ድማ እቲ ትርጉማ እንታይ ምዃኑ ድማ ነዚ ኩሉ እዚ ገሊጽና፣ ብድሕሪኡ ነታ ላኢላሃ ኢለላህ ድጻረር፣ ንላኢላሃ ኢለላህ ዘፍርስ ድማ እንታይ ምዃኑ ንዑ ኢና ንርኢ ዘለና ማለት እዩ። ኩላ ግዜ እንተ ደኣ ሓደ ሰብ ላኢላሃ ኢለላህ ኢሉ ብሓደ ዋሕዳን ብሓደ ረቢ ስብሓነሁ ወተዓላ ላ ሸሪከ ለሁ ሽርካ ዝበሃል የብሉን ኢሉ እንተ ደኣ ኣሚኑ ካብ ሽርክ ክርሕቕ እዩ ዘለዎ። ኩላ ግዜ እንታይ ኢና ንብል? ላኢላሃ ኢለላህ ዋሕደሁ ላ ሸሪከ ለህ። ርኢኻ፣ ሓደ እዩ ሽርካ የብሉን ኢልና፣ ላ ሸሪከ ለህ። እንድሕር ደኣ ሽርካ የብሉን ኢልካ ብሓቂ ካብ ልቢ ዝመሰረታ እሞ ብኣፍልጦ ሓደ ሰብ ላኢላሃ ኢለላህ እንተ ደኣ ኢሉ ኮይኑ፣ ኢዘን በታ ላኢላሃ ኢለላህ ዝበላ ቃል ደኣተዋ ዋሕደሁ ላ ሸሪከ ለህ ዝበላ ሽርክ ከይገበርካ ክትጓዓዝ ኣለካ ማለት እዩ። ሽርክ ከይገበርካ ድማ ትኽ ኢልካ ብኣ እንተ ደኣ ተጓዒዝካ፣ ካብዚ ዱንያ እውን ኣብ ተውሒድ ከለኻ እንተ ደኣ ተፈሊኻ ማለት እዩ፣ እዚ እቲ ሑስነል ኺታም ዝበሃል ማለት እዩ። ኩሉ ሰብ ዝትምነዮ ኣብዚ ዱንያ እዚ እንታይ እንተ ደኣ ተባሂሉ፣ ሑስነል ኺታም እዩ። ሑስነል ኺታም ማለት ድማ ጽቡቕ መደምደምታ። ኣነቢ ሰለላሁ ዐለይሂ ወሰለም እንታይ ኢሎም? ኢነመል ኣዕማሉ ቢልኸዋቲም ኢሎም። መጨረሻ ናይ ደቂ ሰባት መጨረሻ እዩ ዝረኣይ ማለት እዩ። እንተ ደኣ ዕድሚኡ ብምሉኡ ኣብ ኼር ነይሩ፣ ኣብ መጨረሻ ኣብ ሽርክ እንተ ደኣ ወዲቑ፣ እሞ ቶባ ከይበለ እንተ ደኣ ካብዚ ዱንያ ዝተፈልዩ፣ ኣኺልዎ ማለት እዩ። እቲ ስርሑ ኩሉ ይባላሸው። እምበኣረይ ስራሕና ኩሉ ተቐባልነት ንኽረክብ፣ ከምኡ ድማ ከይባላሸወና እንተ ደኣ ንደሊ ኮይና፣ እዛ ናይ ተውሒድ ጉዳይ ንዓኣ ኣጸቢቕና ክንመሃራ ኩላ ግዜ ክንፈልጣ እዩ ዘለና ማለት እዩ። እታ ዝበለጸት መኽሰብ ናትና፣ እታ ተስፋ ንገብረላ እንታይ እያ እንተ ደኣ ተባሂሉ፣ ላኢላሃ ኢለላህ ሙሓመድ ረሱሉላህ። ወሊዛሊክ ነቢ ዓለይሂ ሰላቱ ወሰላም ኣብ ዳዕወኦም ቃልሲ ዘካይድዎ ዝነበሩ ነዚኣ እዮም። ሓደ እዋን ሓወቦኦም ኣቡ ጣልብ ብዙሕ እዩ ሓጊዝዎም ንረሱል ዓለይሂ ሰላቱ ወሰላም። የማናይ ኢዶም እዩ ነይሩ። ኣይመስለመን፣ ኣይተቐበለን ነይሩ። ሕጂ ክመውት ምስ ደለየ ኣብታ ኣኽር ዕድሚኡ ነቢ ዓለይሂ ሰላቱ ወሰላም ያ ዓሚ ኢሎሞ፣ እንተ ሓወቦይ ኢሎሞ፣ ቁል ላኢላሃ ኢለላህ፣ ላኢላሃ ኢለላህ በል። ከሊማ፣ እዛ ቃል እዚኣ ኡሓጁ ለካ ቢሃ ዒንደላህ፣ ኣብ ረቢ ጽባሕ ንጎ ክምስክረልካ፣ ክካትዓልካ፣ ክማጎተልካ፣ ላኢላሃ ኢለላህ ኢሉ እዩ ክብለልካ ስኒ፣ ላኢላሃ ኢለላህ በል ኢሎሞ። ዳሕራይ ኣብ በዓል ኣቡ ጃህል ገለ ካብቶም ዓበይቲ ዓዲ ዝበሃሉ ነይሮም፣ ሕጂ ብግዜ ሞትካ ላኢላሃ ኢለላህ ክትብል ገለ እንዳበሉ፣ ካብታ ላኢላሃ ኢለላህ ከልኪሎሞም። በል ኣነ ዓላ ሚለት ዓብዱልሙጠሊብ ኢሎም። ኣብታ ናይ ኣቦሓጎታተይ ኣብኣ እየ ዘለኹ ምስ በሉ ነቢ ዓለይሂ ሰላቱ ወሰላም ሓዚኖም። ሓታ ኣብ ቀብሮም እውን ኣይወዓሉን ነቢ ዓለይሂ ሰላቱ ወሰላም። ንምንታይ? እዛ ላኢላሃ ኢለላህ እንተ ደኣ ኢልካ ንሳ እያ ድሕነት ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ሓደ እዋን ጎረቤቶም ነይሩ ቆልዓ የሁዲ እዩ። ነቢ ዓለይሂ ሰላቱ ወሰላም ዝያራ ከይዶሞ። ኣብ ገምገም ናይ ሞት ነይሩ። ሕጂ እንታይ ኢሎሞ? ቁል ላኢላሃ ኢለላህ ኢሎሞ። ላኢላሃ ኢለላህ በል ኢሎሞ። ገና እቲ ቆልዓ ቀሪቡ ኣብ ገምገም ናይ ሞት እዩ ነይሩ፣ ልቡ ፈልጥ ነይሩ፣ ነብኡ ርእይዎ። ኣቦኡ ድማ ኣጢዕ ኣበል ቃስም፣ ደሓን ሕራይ በሎ ንኣበል ቃስም፣ ያዕኒ ንሙሓመድ ዓለይሂ ሰላቱ ወሰላም ስምዓዮም ምስ በሎም፣ እቲ ቆልዓ ላኢላሃ ኢለላህ ምስ በለ፣ ነቢ ዓለይሂ ሰላቱ ወሰላም ተሓጒሶም። ኣልሓምዱሊላህ ኣለዚ ኣንቀዘሁ ሚነ ናር ኢሎም። ኣልሓምዱሊላህ ረቢ ካብ ሓዊ ደድሓኖ ኢሎም። ሊኣኑ ናይ መጨረሻ ቃሉ ላኢላሃ ኢለላህ ስለ ዝኾነት። ብኣንጻሩ ኸ ሓደ ሰብ ላኢላሃ ኢለላህ ይብል፣ ይሰግድ፣ ይጸውም ነይሩ፣ ኣብ መጨረሻ ዕምሩ ንደይ ረቢ እንተ ደኣ ሰጊዱ፣ ንደይ ረቢ እንተ ደኣ ሓሪዱ፣ ወይ ንደይ ረቢ እንተ ደኣ ዱዓ ገይሩ፣ ለሚኑ፣ ንረቢ ገዲፉስ ንመኽሉቕ እንተ ደኣ ለሚኑ፣ እታ ላኢላሃ ኢለላህ የባላሽዋ ኣሎ ማለት እዩ። ስለዚ፣ ኩሉ ዒባዳ፣ ዱዓ ድዩ፣ ምሕራድ ድዩ፣ ነዝር፣ መብጽዓ ድዩ፣ ካብ ረቢ ጥራሕ ክትጠልብ እዩ ደለካ ማለት እዩ። ወሊዛሊክ፣ እዚ ነዝር እዚ፣ እዚ ምምጽባዕ ንረቢ ኢልካ ጥራሕ ኢኻ መብጽዓኻ ክትገብር ደለካ ማለት እዩ። ኣነቢ ዓለይሂ ሰላቱ ወሰላም፣ ሓደ እዋን ሓደ መጺኡ፣ "ያ ረሱለላህ" ኢልዎም፣ "ኣነ ስኒ ተማባጺዐ ኣለኹ፣ ቃል ኣትየ ኣለኹ፣ እንታይ ክገብር? ክሓርድ" ኢልዎም። "እንታይ ኢኻ ክትሓርድ?" "ሓንቲ ግመል።" "ኣበየናይ?" "ኣብ ብዋና ዝተባህለት ቦታ።" "ኣብኡ ደኣ እሞ ዝኾነ ዒባዳ ዝግበረሉ ናይቶም ሙሽሪኪን ኣሎ ድዩ?" ኢሎም ሓቲቶሞ። "ላእ፣ ዝግበር ናይ ሙሽሪኪን ኣብኡ የለን። ፍልጥቲ፣ ያዕኒ ነጻ ዝኾነት ቦታ" ኢሎም ምስ በሎም፣ "በል ኣውፊ ብነዝርክ፣ ሕራይ እምበኣር ሕረድ" ኢሎሞ ማለት እዮም። መጀመርያ ግን እንታይ ሓቲቶሞ ማለት እዮም? "ኣብኡ ስኒ ዝኾነ ናይቶም ሙሽሪኪን ዝካየድ ነገር ኣሎ ድዩ?" ኢሎም ኣነቢ ዓለይሂ ሰላቱ ወሰላም ሓቲቶሞ። እንድሕር ደኣ እቶም ሙሽሪኪን ኣብኡ ዝኾነ ይኹን ዘካይድሉ ኮይኖም፣ ኣብኡ ከይድካ ዒባዳ ክትገብር እውን ኣይፍቀድን እዩ ማለት እዩ። ኢዘን እዚ ነዝር እዚ ዒባዳ እዩ። ማለት፣ ብጀካ ንረቢ ተዘይኮይኑ ምስ ካሊእ ቃል ክትኣቱ ወይ መብጽዓ ክትኣቱ የብልካን። እንታይ እቲ መብጽዓ? እንተ ደኣ ከምዚ ረኺበስ፣ ያዕኒ ክጸውም እየ ወይ በጊዕ ክሓርድ እየ ወይ ሰደቃ ክገብር እየ፣ ከምዚ እንተ ደኣ ትብል ኮይንካ፣ ምስ መን ኢኻ መብጽዓኻ ትገብር? ብቐጥታ ምስ ረቢ ጥራሕ። ሊኣኑ መኽሉቕ ክህብ ኣይክእልን እዩ። ኣንታ ፉላን ኢልካ ንዝሞተ ሰብ እንተ ደኣ ከምዚ ረኺበስ ከምዚ ክገብረልካ እየ ተኢልካዮ፣ እዚ መንገዲ ካብ እስልምና ጸቢቕካ ሪሕቕካ ኣለኻ ማለት እዩ። ምኽንያቱ፣ ያዕኒ ረቢ እዩ ዝህብ፣ ረቢ እዩ ዝኸልእ ማለት እዩ። እሞ ሽርኪ እዩ ነዝር ሊቀይሪላህ፣ መብጽዓ ንዘይረቢ ክትገብር ስኒ ሽርኪ እዩ። ምኽንያቱ ረቡና ዓዘ ወጀል እንታይ ኢሉ? "ዩፉና ቢነዝር" ኢሉ። እቲ ቃል ደኣተውዎ ድፍጽሙ ኢሉ። "ወልዩፉ ኑዙረሁም" ኢሉ። እታ ቃል ደኣተውዋ ይፈጽምዋ ኢሉ ረቡና ዓዘ ወጀል። ንመን? ሊላሂ ዓዘ ወጀል። ኢዘን ዒባዳ ምዃና ተፈሊጣ ማለት እዩ። መብጽዓ ክትኣትዎ፣ መብጽዓ ክትገብር እውን ኣብ እስልምና ፍቱው ኣይኮነን። ሓደ ሰብ ነጻ እዩ ነይሩ፣ ሓደ ጉዳይ ነይርዎ፣ "ያ ረብ ሃበኒ" ኣክንዲ ድብል፣ "ኣንታ ረቢ ከምዚኣ ተጌርካለይ ወይ እዚኣ እንድሕር ረኺበ፣ ኣነ ድማኒ፣ ኩላ ግዜ ወይ 10 መዓልቲ ክጸውም እየ" ኢሉ። እታ ጉዳይ ድማ ተፈጺማ። ሕጂ ናይ ግድን ክጸውም እዩ ማለት እዩ። ለኣኑ መብጽዓ ኣትዩ ማለት እዩ። ነፍስኻ ባዕልኻ ኣገዲድካያ ማለት እዩ። ካብ ከምዚ ተሂብካንስ ከምዚ ክገብር እየ፣ ብኡ ከለኻ ዱዓ ጥራሕ ክትገብር ነይሩካ። ኢዘን እንተ ደኣ መብጽዓ ጌርካ ኸኒ ፈጽማ ንረቢ፣ ንኻሊእ ግን ከይትኣቱ። ንኻሊእ መኽሉቕ ግን ክእለት የብሉን መኽሉቕ፣ ከምዚ ተጌርኩምለይ ከምዚ ክገብር እየ ኢልካ ቃል ክትኣትወሉ ንዝሞተ ሰብ ኣይፍቀድን እዩ። እዚ እምበኣር ሕጂ ዒባዳ ኮይኑ ኣሎ። ኣይ ዒባዳ፣ ዱዓ ድዩ፣ ስያም ድዩ፣ ጠዋፍ ምግባር ድዩ፣ ኣብ ካዕባ ከይድና ጠዋፍ ንገብር ኢና። ኣብ ዘይ ካዕባ ከይዱ ሓደ ሰብ ጠዋፍ ክገብር እየ እንተ ደኣ ኢሉ ኣብ ሽርክ ወዲቑ ማለት እዩ። ሊኣኑ ጠዋፍ ብጀካ ኣብ ካዕባ ተዘይኮይኑ ኣብ ካሊእ ኣይፍቀድን እዩ ማለት እዩ። ኢዘን እቲ ዒባዳ ረቢ ዝፈትዎን ዝረድዮን ዝኾነ ኣብ ዘይ ረቢ እንተ ደኣ ውዒልካዮ እሱ እዩ እቲ ሽርክ ማለት እዩ። ዒባዳ ድማ እንታይ እዩ እንተ ደኣ ኢልካ ኩሉ ረብል ዓለሚን ድፈትዎ ዝረድዮ ቃላዊ ይኹን ተግባራዊ ይኹን እዚ ብጀካ ንረቢ ተዘይኮይኑ ናብ መኽሉቕ ክውዕል የብሉን ማለት እዩ። ፈመን ሰረፈ ሸይኣን ሚን ሃዚሂል ኣንዋዕ፣ እዘን ዒባዳታት እዚኣተን ንዘይረቢ ዘውዓላ፣ ሳራ ሙሽሪከን ኣሽርኩል ኣክበር ኣለዚ ዩኽሪጅሁ ሚነል ሚላ። ነስኣሉላህ ኣሰላመተ ወልዓፍያ። እንተ ደኣ እታ ዒባዳ ናይ ረቢ ከይዱ ኣብ መኽሉቕ ኣብ ሰነም ድዩ ኣብ ደሪሕ ድዩ እንተ ደኣ ኣውዒልዋ፣ እዚ ካብ እስልምና የውፅኦ እዩ ማለት እዩ፣ ሓደገኛ እዩ ማለት እዩ። ወሊዛሊክ፣ ክንደይ ኣሎ ሕጂ ብዚ ግዜና መብጽዓ ክገብር ከሎ ኣክንዲ ያ ረብ ኢሉ እንተ ደኣ፣ ውላደይ ብሰላም መጽዩስ ኣነ ድማኒ፣ በጊዕ ሓሪደ ሰደቓ ክገብር እየ ኣክንዲ ድብል ከይዱ ኣብ ዝኾነ ቀብሪ ወይ ኣብ ደሪሕ ኣንቱም ሸኽ ፉላን እንተ ደኣ ከምዚኣ ረኺበ ከምዚኣ ክገብረልኩም እየ ኢሉ ምስ ዝሞተ መብጽዓ ዝኣቱ ተኾይኑ፣ ሃዛ ሽርክ፣ ባብ ሚነ ሽርክ ኣነዝሩ ሊገይሪላህ። ምኽንያቱ ዝህብ ዝኸልእ ብጀካ ረቢ ካልእ የለን። እሞ ንረቢ ገዲፍካ ናብ መኽሉቕ መብጽዓ ክትኣቱ ከለኻ፣ እዚ ናይ ብሓቂ ጥፍኣት እዩ ማለት እዩ። ኣላሁ ዓዘ ወጀል ንሱ ኸሊቑካ፣ ንሱ ርዝቂ ዝህብ፣ እንታይ እዩ ድላይካ ከይለመንካዮ ከለኻ እቲ ድሌትካ ድፈልጥ ዝኾነ ጎይታ፣ ንዕኡ ገዲፍካ ናብ ዘየድሊ መኽሉቕ ደዒፍ እሞ ሞይቱ ደሎ እሞ ሓመድ ደብዲብዎ ደሎ ንዕኡ ኸይድካ ክትልምን ከለኻ፣ እዚ ዓብዪ ጥፍኣት እዩ ማለት እዩ። እስልምና እኮ ካብዚ ሕማቕ ዝኾነ ዒባዳ ንዘይረቢ ካብኡ ኣውፂኡ ናብቲ ብርሃን ዝኾነ ኑር ዝኾነ ናብ ጎይታና ናብ ኣላህ ስብሓነሁ ወተዓላ ሓደ ረቢ ኢልና ክንልምን፣ ንዕኡ ለም የሊድ ወለም ይውለድ ወለም የኩን ለሁ ኩፍወን ኣሓድ፣ ከምኡ ድማ ዋሕደሁ ላ ሸሪከ ለህ እንዳበልካ ጸኒሕካስ መሊስካ ድማ ናብ ደይ ረቢ ክትከይድ ከለኻ፣ እዚ ዓቢ ዘንቢ፣ ከምኡ ድማ ካብ እስልምና ደውጽእ ማለት እዩ። ነዝር መብጽዓ ሰብ ክኣቱ እውን ኣብ እስልምና መክሩህ እዩ፣ ኣይፍተውን እዩ። ምኽንያቱ ረበል ዓለሚን ደየገደደካ ንምንታይ ነፍስኻ ተገድድ? እዚ እቲ ጽሉእ ዝኾነ እዩ ማለት እዩ። ወረቡና ዓዘ ወጀል ቃል ደኣተወ ግን፣ መብጽዓ ደኣተወ ግን፣ ናይ ግድን እታ መብጽዑ ንኽፍጽም ግን ረቡና ዓዘ ወጀል ኣዚዙ እዩ ማለት እዩ። ኣብ ሓዲስ ሰሒሕ ኣሎ፣ ሓዲስ ዓኢሻ ረዲየላሁ ዓንሃ፣ ኣነቢ ዓለይሂ ሰላቱ ወሰላም እንታይ ኢሎም? መን ነዘረ ኣን ዩጢዕ ኣላህ ፈልዩጢዕሁ ኢሎም። ወመን ነዘረ ኣን ያዕሲ ላሃ ፈላ ያዕሲህ። ሓደ ሰብ ቃል እንተ ደኣ ኣትዩ፣ መብጽዓ ማለት እዩ፣ ንረቢ ጣዓ ክገብር ኢሉ፣ እንተ ደኣ ከምዚኣ ሂብካኒ ያ ረብ፣ ኣነ ድማ 10 መዓልቲ ክጸውም እየ፣ ወይ ድማ ሶኒን ሓሙስን ክጸውም እየ እንተ ደኣ ኢሉ፣ ነዝር ጣዓ ኮይኑ ኣሎ። እንተ ደኣ ቃል ኣትዩ፣ መብጽዓ እንተ ደኣ ኣትዩ፣ ይፈጽማ ኢሎም። እታ ጉዳይ እንተ ደኣ ተፈጺማትሉ። ወመን ነዘረ ኣን ያዕስየ ላህ፣ ንረቢ ማዕስያ እንተ ደኣ ቃል ኣትዩ ኸኒ፣ መሰለን መብጽዓ ይገብር፣ ኣነ ስኒ እንተ ደኣ እዚ ወደይ ብሰላም ኣትዩ፣ መሰለን ኣብ ከምዚ ቀብሪ ኸይደ ክሓርድ እየ እንድሕር ኢሉ፣ እዚ ማዕስያ እዩ። እዚ ክፍጽሞ የብሉን ማለት እዩ። መን ነዘረ ኣን ያዕስየ ላህ ፈላ ያዕሲህ ኢሎም ኣነቢ ዓለይሂ ሰላቱ ወሰላም። እዚ ብሓፈሻ ኣብ ሓዲስ ሰሒሕ ዘሎ እዩ። መን እዩ ካብ ረሱል ዓለይሂ ሰላቱ ወሰላም ኣመሓላሊፍዎ? ስትና ዓኢሻ። ዓኢሻ እሙል ሙእሚኒን ረዲየላሁ ዓንሃ ወኣርዳህ፣ ጓሎም ንሰይድና ኣቡበከር ኣስዲቅ፣ ኣቦኣ ስዲቅ፣ ንሳ ድማ ካብተን ፍቱዋት ዝነበረት ናብ ረሱል ዓለይሂ ሰላቱ ወሰላም፣ ገና ብንእሽተኣ ከላ ነቢ ዓለይሂ ሰላቱ ወሰላም ሓጽዮማ፣ ዳሕራይ እውን ዓቕዲ ገይሮምላ ኣብ መዲና ምስ ከዱ፣ ዓኢሻ ዓብዪ ብልጸት ዘለዋ እዩ ኣብ እስልምና፣ ዓብዪ ደረጃ ዘለዋ እዩ፣ ረዲየላሁ ዓንሃ ወኣርዳሃ። ስትና ኸዲጃ ዶ እታ ቀዳመይቲ ሰበይቶም፣ ብዙሕ ድተቃለሰት፣ ብዙሕ ድሓገዘቶም፣ ንሳ ድያ እታ ዝበለጸት? ያዕኒ ኣብ ደረጃ፣ ጠብዓን ሕጂ ኣቡበከር ወዑመር ወዓሊ ኢልና፣ ሰይድና ኣቡበከር ስዲቅ ደረጃ ኣለዎም። ከምኡ ድማ ናይ ስትና ዓኢሻ ድማ ዑለማ ክዛረቡ ከለዉ፣ መን እዩ ቀዳምነት ድስራዕ፣ ዓኢሻ ድያ ኸዲጃ ድያ ክብሉ ከለዉ፣ ገለ ገለ ዑለማ ዓኢሻ እያ ድብሉ ኣለዉ፣ ገሊኦም ድማ ኸዲጃ እያ ድብሉ ኣለዉ። ላኪን እዘን ክልተ እዚኣተን ካብተን ብሉጻት ዝኾና እየን። ብፍላይ ስትና ዓኢሻ ድማ ካብቶም ፉቀሃ ኣሰሓባ ዝበሃሉ፣ ዓበይቲ ናብኣ እንዳመጹ፣ ካብ ሓዲስ ዝሰምዖ ካብ ረሱል ይሓትወን ነይሮም። ስትና ዓኢሻ ካብተን ዓሊማ ፈቂሃ ዝበሃላ ሓንቲኣ ማለት እዩ። እሙል ሙእሚኒን ድማ ትበሃል። ምኽንያቱ ኩላተን ዘውጃት ኣንስቲ ናይ ረሱል ሰለላሁ ዐለይሂ ወሰለም እሙሃት ልሙእሚኒን፣ ንኹላትና ኣዴታትና እየን ማለት እየን። ኣነቢ ዓለይሂ ሰላቱ ወሰላም እንታይ ኢሎም? መን ነዘረ ኣን ዩጢዕ ኣላህ ክብሉ ሰሚዐዮም እብላ። ሓደ ሰብ ስኒ ንረቢ ነዝር ድገበረ ሰብ፣ መን ነዘረ ኣን ዩጢዕ ኣላህ፣ መሰለን ስያም ክጸውም እየ ይብል፣ ሰላት ክሰግድ እየ ይብል፣ ወይ ድማ ሓጅ ክሕጅጅ እየ ኢሉ መብጽዓ እንተ ደኣ ኣትዩ፣ ወይ እውን እዕቲካፍ ኣብ መስጊድ ክገብር እየ ተይሉ፣ ምን ኣንዋዕ ጣዓ፣ ድኾነ ይኹን ረቢ ድፈትዎ፣ ፈልዩጢዕሁ፣ እታ ቃል ድኣተዋ ይፈጽማ ኢሎም። ፈደለ ሃዛ፣ ሕጂ እዚ እንታይ እዩ ዘረድኣና? ፈልዩጢዕሁ ክብሉ ከለዉ፣ ዓላ ኣነ ነዝር ዒባዳ፣ እምበኣረ ዒባዳ እዩ እዚ ነዝር እዚ፣ እዚ መብጽዓ እዚ። ወዓላ ኣነሁ የጅብ ኣልወፋኡ ብሂ፣ ናይ ግድን ድማ መብጽዓ ድኣተኻዮ ድማ ክትፍጽሞ ኣለካ። ሊኣነሁ ዲኑላሂ ዓዘ ወጀል في ذمة الناذر። لأنه دين الله في ذمة الناذر። ባዕሉ ዕዳ ዝተሰከሞ ሰብ እዩ ማለት እዩ። ከምዚኣ ተረኺብካ ተሂብካኒ ያ ረብ ከምዚኣ ክገብር እየ ተኢሉ ዕዳ ኣትዩ ኣሎ። እንተ ደኣ ተፈጺማ እታ ጉዳይ ሕራይ ኢሉ፣ እታ ዝኣተዋ ቃል ክፍጽም ኣለዎ ማለት እዩ። ومن نذر أن يعصي الله፣ እንተ ደኣ መብጽዓ ኣትዩ ኸኒ ብማዕስያ فلا يعصيه፣ ዘንቢ ክገብር እየ፣ ከምዚኣን ከምዚኣን ተተረኺባ ዘንቢ ክገብር እየ እንተ ደኣ ኢሉ፣ እታ ዘንቢ ክገብር የብሉን። كان نذر أن يقطع رحمه፣ መሰለን ከምዚኣ ተረኺበስ ነዚ ቤተሰበይ እዚኣቶም ኣይበጽሖምን እየ ኢሉ፣ هذا معصية። ወይ ድማኒ ነቦይ ወይ ነደይ ኣይከዳን እየ እንተ ደኣ ከምዚኣ ኮይና ኢሉ፣ መብጽዓ እዩ ዝኣቱ ዘሎ ማለት እዩ። ወይ ድማኒ ዝኾነ ነገር ኣብ ከምዚ ቦታ ከይደ ንቀብሪ ክሓርድ እየ መሰለን ኢሉ፣ እዚ መብጽዓ እዚ ያኒ ማዕስያ እዩ። فلا يعصيه ኢሎም ኣነቢ ዓለይሂ ሰላቱ ወሰላም። ከምዚ ዓይነት ወይ ዝኾነ ሓራም ክገብር እየ ኢሉ እንተ ደኣ ቃል ኣትዩ፣ መብጽዓ እንተ ደኣ ኣትዩ፣ فلا يعصيه ኢሎም ማለት እዮም። ኢዘን እዚ እንታይ እዩ ዘረዳእና? እቲ መብጽዓ ምግባር፣ ነዝር ምእታው ሓደ ዒባዳ እዩ ማለት እዩ። ብጀካ ንረቢ ተዘይኮይኑ ናብ መኽሉቅ መብጽዓ ክትመባጻዕ የብልካን ማለት እዩ። ንምንታይ እዮም እዚ እውን ኣብ ክታብ ተውሒድ ዘኪሮሞ ዘለዉ? ሊኣኑ ብዙሕ ሰብ ኣሎ ኣክንዲ ምስ ረቢ ዱዓ ዝገብር፣ ምስ ረቢ መብጽዓ ዝኣቱ ስኒ ንዘይረቢ ከይዱ መብጽዓ ዝኣቱ ኣሎ። ንሰነም ድዩ ንቀብሪ ድዩ ድማጻባዕ ኣሎ። እዚ ብዙሕ ዝርከብ ማለት እዩ። እዚ ድገበረ ድማ ኣብ ሽርኪ ወዲቑ ኣሎ ማለት እዩ። ኢዘን ካብ ሽርኪ እቲ ክንጥንቀቐሉ ዘለና ኢና። ሽርኪ እንተ ደኣ ወዲቑ ሓደ ሰብ ድማ ተውባ ከይበለ ካብዚ ዱንያ እንተ ደኣ ተፈልዩ ንዘርኣለም፣ نسأل الله السلامة والعافية፣ ኣብ ጀሃነም እዩ ዝነብር ማለት እዩ መዋእሉ። ሙዋሒድ ኮይኑ ሽርክ ከይገበረ ወላ እኮ ዘንብታት ገይሩ እንተነበረ ድማ ኣብ ጀሃነም ወላ ተኣተወ ኣብ ጀሃነም መዋእሉ ይነብርን እዩ፣ ካብኣ ክወፅእ እዩ ማለት እዩ። ምኽንያቱ ኢማን ዘለዎ ሰብ ኣብ ሓዊ ጀሃነም ንመዋእል ኣይነብርን እዩ። ولذلك ሰብ ጀሃነም ጀሃነም ምስ ኣተዉ ስኒ ኣላሁ ዓዘ ወጀል እንታይ ይብል? أخرجوا من النار من كان في قلبه مثقال حبة من إيمان أو مثقال خردة من إيمان ዝብል ኣሎ። ሰብ ጀና ጀና ኣትዮም ማሻኣላህ ይምትዑ። ኣብ ጀናኦም እንዳተመትዑ ከለዉ፣ ሰብ ጀሃነም ድማ ኣብ መቕጻዕቲ ኣትዮም እንዳተቐጽዑ እንከለዉ፣ በብቲ ዝገበርዎ፣ ምናልባሽ ሃረጻ ድበልዐ ይኸውን ኣስላማይ ከሎ፣ ወይ ድማ ንሰብ ድዓመጸ ይኸውን፣ ኣብ ሓዊ ጀሃነም ኣትዩ ብዙሕ ይቕጻዕ ማለት እዩ። ምስ ተቐጽዐ ግን ኣብኡ ንመዋእሉ ኣይነብርን እዩ። ኣላህ ዓዘ ወጀል እንታይ ይብል? በሉ ኣውጽዎም ኢኹም ይብል ማለት እዩ። እንታይ ዝኾነ? من كان في قلبه مثقال ذرة፣ ንእሽተይ ወላ ትኣክል ኢማን ዝነበረቶ፣ ብማዕና ላኢላሃ ኢለላህ እኮ ነይርዎ እኮ እዩ። ሽርክ እውን ኣይገበረን ነይሩ፣ ላኪን ዘንብታት በዚሕዎ። ኣብ ሰላት ጉድለት ኣለዎ፣ ኣብ ስያም ጉድለት ኣለዎ፣ ኣብ ሓጅ፣ ኣብ ኩሉ ነገራት ጉድለት በዚሕዎ። እቲ ኣዕማል የውመል ቅያማ ሚዛን እዩ ዘሎ ማለት እዩ። فأما من ثقلت موازينه وأما من خفت موازينه ኣሎ ማለት እዩ። ሚዛን እዩ ዘሎ ናይ የውመል ቅያማ። እቲ ኣዕማል እዩ ድምዘን ማለት እዩ። እንተ ደኣ ዘንብታት ዘንብታት ኣብዚሑ ሓደ ሰብ፣ ረቢ ሓልወና ካብ ዘንቢ፣ እቲ ሓሰናት ናቱ ድማ እቲ ኣጅሪ ዝገብሮ ድማ ውሑድ ተኾይኑ ይቕጻዕ፣ ኣብ ሓዊ ጀሃነም ይኣቱ ማለት እዩ። فأمه هاوية ዝበለ እታ ሓሰናት ናቱ ዝጎደለ ማለት እዩ። ኣብ ሓዊ ጀሃነም እንተ ደኣ ኣትዩ ኣስላማይ በቲ ዝገበሮ ዘንቢ ኣብ ጀሃነም ብዙሕ ምስ ተቐጽዐ ስኒ ኣብኡ ንመዋእሉ ምስቶም ሙሽሪኪን ምስቶም ኩፍሪ ዝነበሮም ምስኣቶም ድዩ ዝነብር? ላ። በዓል ኢማን፣ ኢማን እኮ ነይርዎ እዩ፣ ላኢላሃ ኢለላህ ኢሉ ነይሩ። ላኪን እታ ኢማኑ ደዒፋ፣ እሞ ድማ ብዙሕ ዘንብታት ገይሩ ነይሩ። ላኪን ሕጂ እንታይ ይበሃል ማለት እዩ? ድሕሪ ነዊሕ ግዜ ኣኽሪጁሁም ይበሃል፣ ይወፁ ካብ ሓዊ ጀሃነም ማለት እዩ። በስ ሸርጥ እንታይ ኣደላ ማለት እዩ? ሽርክ ይገበረን። ሓደ ድማ ሙምኪን ይሰግድ ነይሩ፣ ይፀውም ነይሩ፣ ብዙሕ ኸይር ይገብር ነይሩ። ላኪን እንታይ ገይሩ ኣብ መጨረሻ ማለት እዩ? ንዘይረቢ ዒባዳ ጀሚሩ ማለት እዩ። ወይ ኣብ ቀብሪ ከይዱ ድዩ፣ ወይ ንሰነም ድዩ፣ ወይ ምስ ኣጅናን ድዩ፣ ንኣጅናን ክሓርደሎም ጀሚሩ፣ ናብኣቶም ክውከል ጀሚሩ ማለት እዩ። ቶባ ከይበለ ከሎ ድማ ኣጀል ኣርኪባቶ፣ ዕምሪ መጽያ ማለት እዩ። ዕምሪ ተወዲኣ። ቶባ ከይበለ ኣብ ሽርክ እንከሎ እንተ ደኣ ሞይቱ፣ ነስኣሉላህ ሰላመተ ወልዓፍያ፣ ንሓዊ ጀሃነም እዩ ዝኣቱ ማለት እዩ። ካብ ሓዊ ጀሃነም ምስ ኣተወ ድማ ኣይወፅእን እዩ። ሊኣኑ እቲ ዓመል ሽርክ እንተ ደኣ ገይሩ ሓደ ሰብ ኩሉ ስርሑ እዩ ድባላሾ ማለት እዩ። እዚ እዩ ድማ እቲ ሓደገኛ ናይ ሽርክ ማለት እዩ። ኢዘን ኣብቲ ዝሓለፈ ዝረኣናዮ መብጽዓ ሰብ ክማጻባዕ እንከሎ ምስ ረቢ ተዘይኮይኑ ምስ መኽሉቕ መብጽዓ ብማዕና እንታይ ማለት እዩ? ኣነ ስኒ እንተ ደኣ ውላድ ረኺበ ነቲ ቀብሪ እዩ ከምኡ ድብሎ ደሎ፣ ክሓርደልኩም እየ ኢሉ መብጽዓ ይኣቱ። እዚ ይፍቀድን እዩ። ላኪን ኣብ ነንሕድሕድካ ዱ እንሻ ኣላህ ረቢ ከምዚ ተሂቡኒ ኣነ ድማ ከምዚ ኼር ክገብር እየ፣ መስጊድ ክሰርሕ እየ፣ ወይ ድማ ንዓኻ ከምዚ ክገብረልካ ኢልካ ኢና ሓደ ጥራሕ ከምዚ እምበር ይምጽኣኒ እንተ ደኣ መኽሰብ ረኺበ ኢልካ እዚ ቃል ኢኻ ትኣቱ ዘለኻ። ላኪን መብጽዓ ያ ረቢ ኢልካ ትልምኖ፣ ያ ረብ ከምዚኣ ደኣ እምበር ይርከብ ከምዚኣ ክገብር እየ ክትብል፣ ወላ እኮ መክሩህ እንተኾነ እንተ ደኣ እታ ዝበልካያ እንተ ደኣ መጺኣትልካ ክትፍጽማ ኣለካ ማለት እዩ። እታ ትጽላእ ደላ፣ እታ ሓደገኛኣ፣ ከይ ኣብዚኣ ነገር እዚኣ ክንርከብ የብልናን ንብሎ ደለና ግን ከይድካ ኣብ ቀብሪ ንሞይቱ ደሎ፣ ያዕኒ እንተ ደኣ ውላድ ትደሊ ሰበይቲ ኮይና ወይ ድሓመመ ሰብ ኮይኑ እንተ ደኣ ሓውየ ስኒ ንዓኹም ኣብዛ ቀብሪ መጽየ ክሰግደልኩም እየ ወይ ንዓኹም ኣብዛ ቀብሪ እዚኣ መጽየ ክሓርድ እየ ተይሉ፣ እዚ ምስ መን እዩ ዝዛረብ ደሎ ማለት እዩ? ምስ መኽሉቕ። መኽሉቕ ደኣኒ እንታይ ክእለት ኣለዎ ንኸምዚ ኢልካ ቃል ትኣትወሉ ደለኻ? ቃል ክትኣቱ፣ መብጽዓ ክትኣቱ ተኾይንካ ምስ ረቢ ስብሓን ወተዓላ ብቐጥታ ኢኻ ክትኣቱ ዘለካ ማለት እዩ። እዚ ኩሉ እዚ መብጽዓ ይኹን ዱዓ ይኹን ኣዕማል ልኸይር ድኾነ ዒባዳታት ረቢ ድፈትዎ ናብ ረቢ ጥራሕ እዩ ክውዕል ደለዎ። ወሊዛሊክ ድሕሪኡ እውን ድሕሪ እቲ ናይ መብጽዓ እውን እስቲዓዛ ድበሃል ኣለና። ኣልእስቲዓዛ እንታይ ማለት እዩ? ምዕቋብ ማለት እዩ። ኣዕቁበኒ ትብሎ ንመን እዩ? ንረቢ ስብሓነሁ ወተዓላ እዩ። ኣልእስቲዓዛ፣ ወሊዛሊክ ቁል ኣዑዙ ቢረቢ ልፈለቅ፣ ቁል ኣዑዙ ቢረቢ ናስ፣ ያ ሙሓመድ በል ኢኻ ማለት እዩ። ቁል ኣዑዙ ቢረቢ ናስ፣ ያ ረብ፣ ረቢ ናስ ድኾንካ፣ ጎይታ ናይ ደቂ ሰባት ድኾንካ፣ ናባኻ ይዕቆብ ኣለኹ ማለት እዩ። ቁል ኣዑዙ ቢረቢ ልፈለቅ፣ ኣንታ ጎይታ ነዚ ወጋሕታ እዚ ተምጽእ ዝኾንካ፣ ቁል ኣዑዙ ቢረቢ ልፈለቅ፣ ሚን ሸሪ ማ ኸለቅ፣ ካብ ኩሉ ሸሪ ንዓይ ሓልወኒ ኢኻ ኢልካ ናብ ረቢ ትዕቆብ ኣለኻ። ኢዘን ክዕቆብ እንተ ደኣ ኮይኑ፣ ዑቕባ ድሓትት እንተ ደኣ ኮይኑ ሓደ ሰብ ናብ መን እዩ ክዕቆብ ደለዎ? ናብ ረቢ ስብሓነሁ ወተዓላ። ኣማ ንዝሞተ ኸይዱ ኣዕቁቡኒ ኣነ ሽግር ረኺበ ኣለኹ ከምዚ ግበሩለይ እንተ ደኣ ኢሉ ግን ካበይ ይወጽእ ኣሎ ማለት እዩ? ካብቲ እስልምና መንገዲ ይወጽእ ኣሎ ማለት እዩ። እዚ እዩ ድማ እቲ ክሕደት ወይ ድማ ሽርኪ ናብ መንገዲ ጥፍኣት ድወስድ ማለት እዩ። ወሊሃዛ እስቲዓዛ ዒባዳ እዩ። ዒባዳ ስለ ዝኾነ እዩ ድማ ረቡና ዓዘ ወጀል ኣዚዙና ደሎ፣ ቁል ኣዑዙ ቢረቢ ልፈለቅ ክንብል፣ ቁል ኣዑዙ ቢረቢ ናስ፣ ኦ ጎይታ ናይ ደቂ ሰባት ድኾንካ ናባኻ ንዕቆብ ኣለና ትብል ኣለኻ። ኣማ ናብ መኽሉቕ ላኪን ክትዕቆብ የብልካን። ወሃዛ ኢሎም ነውዑን ሚን ኣንዋዕ ልዒባዳ፣ እዚ ሓደ ካብቲ ክፍልታት ናይ ዒባዳ እዩ። ሊኣነሁ ደፍዑ ዱር፣ ጉድኣት መጺኡካ ኢኻ፣ ካብ ጉድኣት ፈሪሕካ ኢኻ ትዕቆብ ደለኻ። ወደፍዕ ሽሩር፣ ወይ ድማ ካብ ሸሪ ፈሪሕካ ኢኻ። ላ የቅዲሩ ዓለይሂ ኢለላህ፣ ብጀካ ረቢ ካሊእ ዘይክእሎ ዝኾነ ናብ ረቢ ኢኻ ትዕቆብ። እወ ንሰብ እኮ እንተ ደኣ ክእለት በጃኻ ኣዕቁበኒ ኢኻ ከምዚ ዝበለ ሕማቕ ሰብ መጺኡኒ ኣሎ ክትብሎ ትኽእል ኢኻ፣ ይፍቀደካ እዩ፣ ጸገም የብሉን፣ ሊኣኑ ዝኽእሎ እዩ ማለት እዩ። ብጀካ ረቢ ካሊእ ዘይክእሎ ተኾይኑኸ ናብ መን ኢኻ ዑቕባ ትሓትት? ናብ ረቢ ስብሓን ወተዓላ። ካብ ሓዊ ጀሃነም ዑቕባ ደሊኻ፣ ካብ ሓዊ ጀሃነም ክትድሕን ደሊኻ። ሓዊ ጀሃነም መን እዩ ዝውንና? ረብል ዓለሚን። ኢዘን ኣዕቁበኒ ትብሎ ንመን ኢኻ? ናብ ረቢ ስብሓን ወተዓላ። ላኪን ኬድካ ናብ ሓደ ዝሞተ ወይ ናብ ሓደ መኽሉቕ ናባኻ ካብ ሓዊ ጀሃነም ናባኹም ይዕቆብ ኣለኹ እንድሕር ኢልካዮ፣ ደይክእሎ ኢኻ ናብኡ ትዕቆብ ደለኻ። ኢዘን ወዲ ሰብ ዘይክእሎ ነገር ድኾነ ናብኡ እንተ ደኣ ተዓቂብካ፣ እዚ ኣብ ሽርኪ የውደቐካ ኣሎ ማለት እዩ። ስለዚ እዚ ኣዕቁበኒ ምባል፣ ዑቕባ ምሕታት፣ ካብ ቀደም ዝነበረ ኣብ ግዜ ጃሂልያ እውን ይብሉ ነይሮም። ኣብ በረኻ ክኸዱ ከለዉ ኣብ ጸምጸም ድኾነ እንተ ደኣ ፍርሒ ኣሕዲሮም እንታይ ይብሉ ነይሮም? ናይዚ ሩባ እዚ ሓላፊ ድኾንካ እቲ ዝዓበኻ ጅን ናባኻ ንዕቆብ ኣለና ይብሉ ነይሮም። ፈዛዱሁም ረሃቃ ኢሉ ረቡና ዓዘ ወጀል በቲ ዝነበረ ኩነታት እውን ኣብ ሱረቲል ጅን ኣብሪሁልና ኣሎ ማለት እዩ። ኢዘን ዑቕባ ትሓትት ናብ መን እዩ ክኸውን ደለዎ? ናብ ረቢ ስብሓን ወተዓላ። ወኢማ የንዘቀነከ ሚነ ሸይጣኑ ነዝቁን فاستعذ بالله إنه هو السميع العليم። وإما ينزغنك من الشيطان نزغ። ድኾነ ይኹን ድወስውስ ነገር ክመጸካ ከሎ፣ فاستعذ بالله፣ ናብ ረብኻ ተዓቆብ ኢኻ። إنه هو السميع العليم፣ መዕቆቢ ሰማዓይ ዝኾነ ድማ ጎይታና ረቡና ስብሓነሁ ወተዓላ እዩ። ኢንሻኣላህ በዚ ትሕዝቶ እዚ ኣብ ካሊእ ግዜ ክሳብ ንራኸብ نستودعكم الله وصلى الله وسلم على نبينا محمد።